ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና። ሓላፍነት ናይ ህይወትና ባዕልና ዘይወሰድና ኣብ ክንዲ ክንዳናዳ መን ክስከመልና። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና። ምንባር ዶ ትድገም ተዘይተጠንቂቕካላ ስቕ ኢላ እያ ትሓልፍ ከይተጠቀምካላ። ሰብ ዕድሚኡ ዝውስኽ ይመስሎ እናጎደለ ኸሎ ህይወት ሓጻር ምዃና ይህሉ ዶ ዘስተብሃሎ። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ። ከመይ ክንደግሞ እሞ ክንደግሞ እንደገና ይቕረ ዘይበሃሎ ኮይኑ ኣመና ከቢዱና። ተጋጊና ኢና ሓፍተይ ተጋጊና ኢና ተጋጊና ኢና ሓፍተይ ተጋጊና ኢና። ሓላፍነት ናይ ህይወትና ባዕልና ዘይወሰድና። በጃኻ እስከ ካባይ ክትርሕቕ ስለ ዝደለኻ ዘይከውን ኣይትዛረብ። ኣነ ዘይከውን ኣይተዛረብኩን፣ ሓቂ እየ ዝዛረብ ዘለኹ። እዚ ከመይ ገይሩ ሓቂ ክኸውን ይኽእል? ሓቂ ኣይኮነን። ነብሰይ ኣነ ጽቡቕ ገይረ እየ ዝፈልጣ ሲልቫና፣ በጃኺ። ካብ መዓስ ኢኻ ከምዚ ትኸውን ዘለኻ ዮኤል? ነብሰይ ከም ዘይትረብሕ ምዃና ምስ ፈለጥኩ። ከመይ ኢልካ ከምኡ ትብል ኣለኻ? እንዴ፣ ነብሰይ ምቕባል ኣብየ ኣለኹ። ካባይ ክትሃድም ዲኹ ንዝገልጠምጠም? ፕሊዝ፣ በጃኺ መሐጎሲ ናይ ተቐበልዮ። ምናልባት ንዓኻ የሐጉሰካ ተኾይኑ ንገረኒ። ኣነ ፈትየ ኣይኮንኩን። ግን በቃ፣ ንስኺ ክትሕጎሲ ተኾንኪ ኣነ ክርሕቀልኪ ክኽእል ኣለኒ። ማራ ልምነካ ኣለኹ፣ ርዳእካ ኣሎ ምሽ? ይርድኣኒ ኣሎ። ኣነ ኸኣ ከረድኣኪ እጽዕር ኣለኹ። ሕራይ ኣትሊስት ብቕንዕና ረድኣኒ። እንዳሸፋፈንካ ክርድኣካ ኣይክእልን እየ። ግዜ ይኣኽል እንዶ ኣሎ መስለኒ። ኣነ ኸኣ ክትህሰይኒ ይደሊ ኣለኹ። ኖ፣ ኖ፣ ኖ። ፍጹም ኣይጠዓኻን ዘለኻ። መዓስ እሞ ተጋጊኺ? ኣይጠዓኹን። ኣነ እየ እኮ ምቕባጽ ስኢነካ እምበር ልብኻ ምሳይ ከም ዘየለ ይርድኣኒ ኣሎ። ሲልቪ በጃኺ ሕማቕ ኣይትዛረቢ። እዋ፣ ሕማቕ እንዳገበርካንስ ከመይ ጌርካ ሕማቕ ምዝራበይ ጸሊእኻዮ? በጃኺ ጥራይ ክብለኪ ድኽእል። ኣነ ኸኣ ዮኤል ካብ በጃኺ ትብለኒ፣ እንታይ እያ እቲ ሓቅስ በጃኻ ንገረኒ እብለካ ኣለኹ። ዋላ ንዓይ እኮ ይርድኣኒ የለን፣ እንታይ ከም ምዃነይ እኮ ርድኣኒ የለን። ካባይ ክትሕባእ ትምልሶ ጠፋእካ ኣሎ እምበር። እሞ እንታይ ደኣ ክብለኪ? ሓቂ ንገረኒ፣ ካልእ እኮ ዝበልኩኻ የብለይ። ቸካ ሓንቲ ሓቂ ካልእ ዋላ ሓንቲ የብለይ። ኣየናይ እዩ እቲ ሓቂ እስከ ንገረኒ? በቃ ኣነ ንዓኺ ድኸውን ሰብ ኣይኮንኩን። ኢሂ፣ ስለምንታይ? ዘይረብሕ ስለ ዝኾንኩ። ኣይረብሕን እየ ኣነ። በቃ። ስድራኺ ነጊርክዮም ዲኺ? እንታይ ኢለ ከም ዝነግሮም እንድሕር ኢልኒ። ካብ ካልእ ደሓን እዩ። ካብ ስድራኺ ግን ክትሓብእዮ የብልክን። ከመይ ኢልካ ከም ብቴሌፎን ጠኒሰ ክትብሎም? መዓስ ድዮም ክመጹ? ኣምጽኦም ደኣ ፍሉጥ ኣይኮነ። በጃኺ ዋላ ብቴሌፎን ንገርዮም። ሳሚ። ተፋቒርኩም ከኣ ክትክእልዎ። ማራ ኬፍ ኣለኩም። እንታይ መምጺእኺ? ሰለስቴኹም ከለኹም ተሓቢአ ከም ዝሰኣልኩኹም ክነግረኩም ኢለ መጺአ። ተጋጊኹሞ? እየ፣ ንስኹም ዝተጋገኹሞ እንዶ ዓቢ። እሞ ናህና ከይኣክል ንስኺ ከኣ ጌጋ ትውስኺ ኣለኺ። ጽቡቕ ኢኻ ትዛረብ። እንታይ መምጺእኹሞ? እዚ ስኢለኩም ዘለኹ ንኣቤል ክርእዮ እየ፣ ሕራይ። ከምኡ ደስ ዝብለኪ እንድሕር ተኾይኑ ኪዲ ርእይዮ። ሴም። ኣብ ምርጫ ምውሳን ኣይንኽእልን ኣርያም። ሳብሪን ግን ትጋገይ ኣለኺ። ማራ ተባዕ። ኣኸይፍካኒ ሕራይ ዓንጃል። ኣታ ክትነግሮም እያ። ትንገሮም እንታይ እሞ? ብርቱዕ ሕማም ካብ ሞት ኣይሓልፍን። ኣይኮንስ እዚኣ ዝላሸወት መፍትሒ ካልእ ከማን ኣየፍርሓንን እዩ። ሄሎ ሳብሪን፣ ከመይ ቀኒኺ? ኣታ ኣቤል፣ ከመይ? ጠፊኤካ ዶ ቀኒ? ደሓን እየ። ከመይ ቀኒኺ? ሰላም እዩ። መዓስ ደኣ ሻሂ ክንሰቲ ኢና? ኣብ ዝኾነ፣ ንኣርያም ዋላ እንዶ ቆጸርያ። ናይ ምሸት መጸኪ። ኖ፣ ኖ፣ በይንና ኣነን ንስኻን ጥራይ እምበር። በይነይ ዳ ናይ ደሓን? ኤሄ፣ ከይጨወካ ፈሪሕካ ኢኻ መስለኒ። ግድን፣ ኣዋልድ ሎሚ ማራ ኢኽን መፍርሓት ኮንክን ዘለኻ። ዋእ፣ ኣታ ተኾንካ እታ ኣወዳት ሎሚ እምበር መፍርሓት ኮንኩም ኣለኹም። መቸም ክትዛረቢ መዓት ኢኺ። ንዓ ጥራይ ሕጂ ካብ ዘረባ ኣይትህደም። መዓስ ንራኸብ ጥራይ? ኣብ ዝኾነ፣ መዓስ እዩ ዝጥዕመኪ? ንዓይ ኣብ ዝኾነ ጥዕመኒ እዩ። እንታይ ስራሕ ኣለኒ ኢልካኒ ኢኻ? እሞ ዋላ ድሕሪ ጽባሕ ገለ እንዶ ደውለይ። ዋይ፣ ድሕሪ ጽባሕ እኮ መርዓ ኣላትኒ እንዶ። መርዓ የሕልፍ ኣቢለ ዶ ክድውለልካ? ሽግር የብሉን። ዝሓይሽ ዝበልክዮ ንግበሮ። በቃ በል ሕራይ፣ ሕጂ ከይርብሸካ። ብሩኽ መዓልቲ። ቻው። ሕራይ እሺ፣ ብሩኽ መዓልቲ። ቻው። ሳብሪን። ሃሎ። ሰላም ዶ? ከመይ? ኣለኺ ዲኺ ደኣ? ኣለና፣ ሰላም እዩ። ከመይ ስራሕ ገለ? ደሓን እዩ፣ ኣምላኽ ይመስገን፣ ተጣፊና። እሞ እንታይ ደኣ? ናበይ ገጽኪ ክማልኣኪ ሻሂ ገለ? ኣይ፣ ሻሂ እኮ ደሓን ካልእ መዓልቲ። ኣጋጣሚ ኮይኑ ግን ሕማቕ ተረኺቡ ከይተባሃልና ተራኺብና ኣለና። እሱስ ሓቅኺ። እንታይ እሞ ክንብል፣ እቲ ደሕርቐካ ነገር ከኣ ክልቲኦም ኣሕዋት ምዃኖም እዩ እቲ ከቢድ ዝገብሮ እኮ። ዋይ፣ እወ፣ ይገርም እዩ። ምዃኑ ሓቅኻ ኢኻ። ናይ ክልተ ኣሕዋትካ ጸገም እዩ። እሱ እንዲ ደኣ ኣኽቢድዎ ዘሎ ነቲ ጉዳይ። ደሓን ንኹሉ ነገር ዓቕሊ ዘይምጽባብ ጥራይ። ንስኻ ኣይትሸገር። ሕጂ ግን ጠጠው ከይብለካ እየ ደሓን። እና ጸገም የለን ሳቢና። በቃ ደሓን ኣይንጠፋእ። ሕራይ። ንስኻ ኣይትጥፍኢ ኢኺ። ሕራይ። ከይተረድኦ እንዲ ደኣ ኣላፋሊፈዮ። እምበኣር ኣብ መንጎ ክልተ ኣሕዋት ኢኹም ከኣ ኣቲኹም። እንታይ ኢና ንኾን ዘለና? ይርደኒ የለን። እንታይ ዶ ኮይና ኢና? ዝኾንኪ ኣለካ ዲኻ? ክትሓርቂ ኢለ ኣይኮንኩን እኮ ዝዛረብ ዘለኹ። ክንረዳዳእ እየ ደልየ። ኣይሓረኩን እንዴ? ዝተረኣየካ ቶሎ ግን ተዛረብ ንስኻ። ኣርያም፣ ንኽትረዳድኢ ድልውቲ ኣይኮንኩን ዘለኺ። ውይ ኣቤል፣ ጓል መንገዲ ክተብዝሕ? እንታይ ኢኻ ክትብል ደሊኻ ንገረኒ ዶ? ርክብና ደስ ይብለኒ የለን። ገለ ዝተቐየረ ነገር ኣሎ። እንታይ እሞ ተቐይሩ ትብሎ ዘለኻ? ንዓይ ደኣ ንስኽን ጠባይክን እዩ ሰኪፍኒ። ክንዲ እንተሓጽ ዝበልኩኻ ድዩ? ዶስ ካልእ ኣለካ እዩ? ኣቲ እንታይ ኮንኪ ጓለይ? ማራ ከም ገለ ትኾኒ ኣለኺ። ከም ገለ ትኾን ዘለኻ ንስኻ ኢኻ። ካብ ንዓይ እዚ ዶ እዚ ኮይንኪ ክትብለኒ መጀመርታ ነብስኻ ፈትሽ። እንታይ ደኣ ናባይ ገምጢልክዮ እዚ ዘረባ? እስኻ ተሎ ኢልካ ከይትኾን እየ ዝብል ዘለኹ ግን ኣነ። ማራ ነቓጽ ትኾኒ ኣለኺ። ይርደኣኪ ኣሎ ምሽ? ውይ፣ ከተካፍኣኒ ማራ ተኻፊልካ ሞይትካ። እንታይ ኮይነ ድየ ኣነ? እሞ ሕራይ፣ እንታይ ዝረኣየኪ ዘሎ ኣብዚ ርክብና ሕራይ ንገርኒ። ዋእ፣ እንታይ ሎሚ ክትባእሰኒ ዲኻ መጺእካ? ወሪድኒ። ኣነስ ፍልልያትና ከነጽብብ ኢለ እየ ተዛሪበ። ባዕልኻ ኢኻ ፍልልያት ከም ርኢ ጌርካ እምበር፣ ኣነስ ዝተራእየኒ ፍልልያት የለን። እሞ እቶም ንዓኺ ዘይተራእዩኺ ንዓይ ክረኣዩኒ ኣይክእሉን? ዋእ፣ ወዲ ደኣ ዓጢቕካለይ እንዲኻ። ኢሂ፣ ንተሓጸ ስለ ዝበልኩኻ ድዩ? እንተ ተሰኪፍካ እንዶ ግደፎ ንገረኒ፣ ሃ? ኣይደለኻን ዲኻ ኮንካ? መን እዩ ከምኡ ኢሉ? ኣፍካ ቃል ብቃሉ ከምኡ እንተዘይበለ፣ ኩሉ ምልክታትካ ግን ከምኡ እዩ ዝብል ዘሎ። ማራ እምበር ኔጌቲቭ ኮንኪ። ኖርማል። ተፈሊጠ ኢልካ ኣይትሰከፍ። ርክብና ደው ከነብሎ ንኽእል ሓራይ? ካበይ ናበይ ክተብልዮ ዘለኺ ዘረባ? ናብቲ ኣይበልኩ ናብቲ። ኣነ ኣብታ ዘልዓልክያ ርእሲ እየ ዝዛረብ ዘለኹ። ኣታ ኣርያም፣ እንታይ ኮንካ ሃንደበት ትቕየር ኣለኺ? ዋእ፣ ንዓይ ደኣ ኣቤል ኮንካኒ እምበር ዘረባኻ ደኣ ዓንቶይ ንዝኸይድ ነይሩ። ሕጂ ዘይኮነ? እንታይ ዶ ሕማቕ ተዛሪበ? እንታይ ከ ጽቡቕ ተዛሪብካ? ኩሉ ዘረባኻ እኮ ከምዚ ክትበኣሰኒ ዘለኻ ኢኻ ኮንካ ጸኒሕካ። ወሪድኒ፣ ንስኺ እምበር ሕማቕ ትሓስቢ ኣለኺ። ደሓን ኣይትሰክፍ ኣቤል። ርክብና ደው ነብሎ። እንተ ርሕጸ ጸሊእካ፣ ኣነ በላዕ ኣይስእን እየ። ኣርያም፣ እንታይ ዓይነት ሕማቕ ዘረባ ትዛረቢ ኣለኺ? ዋላ ሓንቲ፣ እቲ ንስኻ ደፊርካ ክትብሎ ዘይከኣልካ፣ ኣነ እብለልካ ኣለኹ። ኣነ ዶ ክንፈላለ ደሊ ኣለኹ እየ? ሕራይ ተኾንካ ደኣ መጺኻ ንዓይ ለኺፍካኒ። ብነብስኺ ኢኺ ብቀረባ ጸኒሕኪ። ወሪድኒ፣ ካብ ርሑቕ እምበር ዘረባኻ ኣቕሪብኒ። ንግደፋ በጃኺ እዛ ዘረባ። ናብ ካሊእ ኣንፈት ትኸይድ ኣላ። ሕጂ ደኣ ተጀሚሩ እንድዩ። እዚ ዘረባ ዘይኮነ፣ እዚ ርክብ እዩ ክቋረጽ ዘለዎ። እዋእ፣ እንታይ ክብል ስለ ዝተረኸብኩ እየ ሃንደበት ኣብዚ ክትበጽሒ ክኢልኪ? ኡፍ፣ በጃኻ ኣቤል። ከም ዘፍቅረካ ኣጸቢቕካ ትፈልጥ ኢኻ። ኣነ ኸኣ ብኸምኡ እየ ተሓጽየለካ። እዋ፣ ከምኡ ስለ ዝበልክኒ ግን ኣነ ኸኣ ብሓጎስ ተቐቢለዮ። ኣይመስለንን። ብሓጎስ ተቐበልካ ኣይመስለንን። ብሓጎስ ተቐበሎ ደኣ ከምዚ ትገብሮ ዘለኻ ገብር ድዩ? እመንኒ፣ ኣነ ብሓጎስ እየ ተቐቢለዮ። ሕራይ፣ ካብ ምንታይ ተበጊስካ ደኣ እንታይ ትኾን ኣለኺ ኢልካኒ? ንሳብሪን ረኺበያ ምስ በልኩኺ ዝኾንክዮ ደስ ኣይበለንን። ዋእ፣ ናይ ሳብሪን ምስ ናተይን ናትካን ርክብ እንታይ ዘተሓሕዝ ኣለዎ ድዩ? ብድሕሪኡ ክረኽበኪ ደልየ ክልተ ሰለስተ ግዜ ቆጸራ ነጢርክዮ። እዚ እውን ሓድሽ ባህሪ ኣይኮነን። እሞ ዝተሰምዐኒ እንድየ ክዛረብ ዘይነበረኒ? እዚ ኣቐዲምካ ክትሓስበሉ ነይርካ ኣቤል። በቃ ሕራይ ኣይትሓዝለይ። ኦይ፣ ንዓይ ሳቒምካኒ ኢኻ ኣቤል። ክንፈላለ እዩ ዝሓይሽ። ኣነ ዝገርመኒ ዘሎ እኮ ከመይ ኢልኪ ኢኺ ኣብዚ በጺሕኪ? ኣይትርደኒ። ቀስ ኢለ ክርዳእካ እዩ። ዝሓሸ ወሲና። እንታይ ኮንካ ኣለኻ ሎማዓንቲ? ጽቡቕ ኣለኹ። እንታይ ዶ ኮይነ? ዋላ ሓንቲ ኣይኮንኩን። ሓቂ ኖ ተዛረብ። ሙሉእ መዓልቲ እኮ ኢኻ ተዘኒብካ ውዒልካ። ኣስተብሂልክለይ ኮንኪ ኢኺ እምበር ዋላ ሓንቲ እኮ ኣይኮንኩን። እወ፣ ስለ ዘስተብሃልኩልካ እንድየ እሞ ዝዛረበካ ዘለኹ። ኣርያም እንድያ ንፈላለ ኢላትኒ። እንታይ ኢኻ ትዛረብ ዘለኻ? ኢሂ፣ እንታይ ኣጋጢምኩም ድዩ? እንድዒ፣ እንታይ እያ ኮይና ሃንደበት መጺኣ ወሲነ ኢላትኒ። ዋ፣ ክሕጸ ገለ ዶ ክትብል ኣይቀነኻን? ሃንደበት ሓሪቓ ወሲነ ኢላትኒ ከይዳ። እንታይ እሞ ክብላ? እንታይ ማለት እዩ ወሲነ? እንታይ ስለ ዝኾነት እያ ሓሪቓ? ትቕየር ኣለኺ ኢላ እያ። ካብ ምንታይ ተበጊስካ እስኻ ከምኡ ኢልካ ሕራይ? ዝቐነየቶ ጠቕሊሉ እዩ ደስ ዘይብለኒ። ብቐሊሉ ትስንብድን ትሓርቕን እያ ቀንያ። እዋ። እሞ እቲ ዘሕርቓን እቲ ዘኾርያን ክሳብ ዝበነላ ክንጽበስ መይዝካ ወሲኽካ? ኣቲ ሲልቪ ስቕ ኢልካ እዩ እዚ። ብኸምዚ እሞ ከመይ ኢላ እያ ትውስን? ክትውስን ደልያ ነግፈረግ ክትብል ቀንያ ትኸውን። ንስኻ ኸኣ ወሲኽካላ። እንታይ ኮይና እያ እሞ ነግፈረግ ክትብል? ምኽንያታ ንሳ ጥራሕ እያ ትፈልጦ ትኽእል። ንሕና ንግምት ኢና ዘለና። ኣዋልድ ሎሚ ገለ ኢኽን ትኾና ዘለኽን። ዋ። ንኹልና እባ እሞ በል ማማይ ትፍረድ። ዋ። ዕድለይ ደኣ እሞ ዶ ክብል? ኣታ እዚ ምስ ዕድል ምትሓሓዝ የብሉን። ስቕ ኢልካ ርእስኻ ኣይተደይቦ። ኣቲ ከመይ ድያ ጸርጸር ዳበለት ከይዳ ተትርእያ? እንታይ ኮንክ ተበልካ ኢኻ? ኣቐይምካኒ ኢላትኒ። ኣታ እስኻ ኸ ውሽጥኻ ፈቲሽካ ዲኻ? እንታይ ስለ ዝበልካ ኢኹም ኢላትካ? ሳብሪን መሓዛኺ ረኺበያ ምስ በልኩዋ ሰንቢዳ። ለንቅነ ከም ገለ ትኾኒ ኣለኺ ኢላ። ኦ። እዛ ጓል ብነብሳ ኣብ ቀረባ እያ ጸኒሓ። ዘይበልኩ ዶ ኮይነ? እንታይ እሞ ክብል እየ? ደሓን። ተረጋጋእ እሞ ክሳብ ንነፍሰላ። ደሓር ቀስ ኢልካ ረኺብካ ተዘራረባ። ከምኡ ዘይተርፍ እዩ። እንታይ ደኣ እሞ ክገብር? ዕድልና እምበር ሓደ ኮይኑ። ንዓኻ ኸኣ ለኪመካ። ንስኺ ደኣ እንታይ ዘይገበርኪ? ብነብሳ ኣብ ቀረባ ጸኒሓ እምበር። ገሌና ንኸውን ዘለና እንድዒ በቃ። ተጨኒቐ ኸ ንዓኺ ዶ ተጨኒቐኪ? ንወሪድካ? ኣነ ዘጨንቐካ ዶ ይበዝሕ? ጸማም ሓደ ደርፉ ክብሉ ሓቆም እዮም። ኣይ ኖ። ጸማማት ሓደ ደርፎም እዩ ክብሉ ነይርዎም። ናብራ ዘሕምቐናስ ብፍቕሪ ጸሚምና። ኣይወረድ እዩ። ወሪድና እንታይ ክንገብር እሞ ደጊኻ? በጃኺ ካሊእ ንዕል ንረሳዕ እየ በጃኺ ንግዜኡ። ንግዜኡ ዶ በልካ? ተኾይንልና ስባ ንኹሉ ግዜ ምሓሸ። ትላገጺ ዲኺ ዘለኺ እስኺ? ኣንታ ፈንወኒ! ኣንታ ፈንወኒ፣ ተኣለየለይ! ክፍንወኪ ኢለ ግዶ ሒዘኪ። ፈንወኒ! ፈንወኒ፣ ተኣለየለይ፣ ብስብስ! ኢድክን እግርኽን ተኣከብኩ ሒዘኪ፣ ሓራይ? እዩ፣ ብዛዕባ እንታይ ኢኻ ትዛረበኒ ዘለኻ? ብዛዕባ ጉዳይ ዩኤልን ኣርያምን። ዋ፣ እሂ፣ ናቶም ንዓኻ እንታይ ይምልከተካ? ኣቲ ስቕ ኢልኪ ሰፈይፈይ ኣይትበልለይ። ኢድኪ ስሕብ ኢልኪ ካብዛ ጉዳይ። እሂ እባ፣ ካብ ህይወትካ ርሒቐ ምሽ? ንዓይ እንታይ ግበር ትብለኒ ኣለኻ ሕጂ? ትስምዕኒ ዶ? ተትርሕቕ ደኣ እሞ ገልጠምጠም ተብልና ኣለኺ ንዓና። ንዓኻ እንታይ ገይረካ ሕጂ? ካብታ መሓዛኺ በዓል ኣዴኺ ክትፈልጢ። ካብ ዩኤል ግን ኢድክን እግርኽን ሓዚ እብለኪ ኣለኹ። ንዑ ደኣ ወሪድኒ፣ ኣበይ ቀሪበዮ? ንኣርያም ክነግረኪ ዶ ተፈራሪሐ ኣለኺ? እንታይ ገይራትኒ ትፈልጥ ዲኻ ማዕረ ክንድዚ ትዛረበኒ ዘለኻ? ጠኒሰ ኢላ ስለ ዘይነገረትኪ ድያ ክንድዚ ሕምቢል ዘብለኪ ዘሎ? እወ። ምሽ? ንዓኺ ዘጥንሰኪ ስለ ሰኣንኪ እምበር ሓሲድክያ። ሕሳድ ኣይትብሎ እዚ እምነት ተመንጢለ እየ ዘዕገርግር ዘለኹ ሓራይ። ንስኺ ከ እምንቲ ዲኺ ቅድም? እምንቲ ጥራይ፣ እምንትን ፈረቓን። እምንቲ ተትኾኒ ነይርኪ ንመሓዛኺ ከምዚ ጌርኪ ምተጻባእኽያ። ሕጂ እንታይ? ዘራይ ኮንካ ዲኻ መጺኻኒ? ካባይ ንሳ ዓብያትካ? ካባኺ ዩኤል ዓርከይ ስለ ዝዓብየኒ እየ መጺኤኪ ዘለኹ። ንዑ ዳ እንታይ ግበረኒ ኢለ የርኢ? ኣቲ ብኢደ ዞር ንኹላና ተረኻኽብልና ኣለኺ። ግደፍና እብለኪ ኣለኹ። እሞ ኣነ ኸኣ ህልኸይ ከየውጻኹ ተገዲፈያ እዛ ጉዳይ ሞት ሕሸኒ። ክትሞቲ ተኾንኪ ብኢደ ኢኺ ክትሞቲ ሓራይ። ኣንታ ፈንወኒ። ዎ፣ ስቕ ደኣ ኸይድኪ ገቢርኪ እንዲኺ። ኣጆኻ፣ ኣጆኻ። ኣነ ሞት ኣይፈርሕን እየ። ብፍላይ ካብታ ዘይትሰርሕ መፍትሒኻ ዝበልካኒ ወላ ሓንቲ ነገር ኣይፍርሓንን እየ ሕራይ። እዛ ጉዳይ ትፍንውያ ዲኺ? ክንደየናይ ህይወተይ ፋሕፋሕ ኢሉ ንስኻትኩም ብሰላም ክትነብሩ ማለት ዘበት። ዋታ፣ ዋታ ከመይ ከመይ ክትኾን ደለኺ? ኣታ ሕጂ ክኸይድ ዶ ሰዓት ኣኺሉኒ ኣሎ? እናዛረብኩኽስ ናበይ ክትከዲ? መፍትሒ ከዕረ። ላሽኺ ኢኺ ማለት እኮ ካብ ጥቕሚ ወጻኢ ኮይንኪ ኢኺ ማለት እዩ። እሞ ንምንታይ ካብ ጥቕሚ ወጻኢ ንዝኾነት ጓልካ ኢኻ ከቲርካ ተዘራርባ ዘለኻ? ርደእካ ኣሎ? ክፋንኪ ነዚ? መቸም ምሳኻ ፈትየ ደው ኢለ የለኹን ሓራይ። ኣቲ ኺዲ እስከ ግደፍና ጃኸኪ። ህይወትኪ ግበሪ። ኣይገድፈኩምን እየ። ህይወተይ ኣብ ህይወትኩም ስለ ዝምርኮስ ፈጺመ እየ ዘይገድፈኩም። ኣታ ፈንወኒ ጓሓፍ። ኺዲ፣ ኺዲ። ቀናዊ። ክበታተኸኪ እየ። ዲኻ። እንታይ እያ ትኸውን ዘላ እኳ እዩ ምርዳእ ኣቢኒ። እንታይ ዲኻ ኾንካ? እንታይ ኹም ኮንኩም? ንፈላለ፣ ድሕሪ ደጊም ምርኻብ ኣየድልየኒ ኢላትኒ። እንታይ ደኣ ትስሕቂ? ኣነ እኮ ሓሪረ እየ ዝዛረበኪ ዘለኹ። ገሪምኒ እንድዩ እቲ ኣቤል። እሳ እዚኢታት ወላ ሓንቲ ተዛረበትኒ። በጃኺ ዘይከውን ኣይትዛረቢ። ክሳብ ሕጂ እሞ ከመይ ኢላ እያ ከይነገረትኪ ክትጸንሕ? ንዓይ እውን ኮስቲ እዩ ፍሽኽ ኣቢሉኒ። ክትሓብኣለይ ምፍታና እዩ። ሓሚምካ ተኸድካዮም ሞይቶም ዝጸንሑኻ ዝበሃል ደኣ ከምዚ እንድዩ። ናተይ ጉዳይ ስለ ዝዓዘዘኒ ኣይኮነን። እንታይ ትኸውን ኣላ ስለ ዘሕሰበኒ እዩ። እሞ ዋላ ቁሩብ ድያ ነዚ ዘረባ ደየልዓለቶ? ዋንታ ኣቤል እንታይ ኢኻ ኾንካ ንዓይ ዘይትኣምነኒ? ገሪምኒ እንድዩ። እንታይ እሞ ክብል እየ? ጠባያ ፍጹም እዩ ተቐይሩ ዘሎ። ኣብ ቀረባ ግዜ ዝኾነ ነገር ኣጋጢምዋ ኣሎ። እንታይ ገለ ማለት? እንታይ ከጋጥማ ዝኽእል? እንድዒ ገለ እዩ በቃ። ሃንደበት ነገራት ከምዚ ክቃየር ምፍታን ደኣ እሞ እንታይ ደኣ ክብሎ እየ ኣነ? ደሓን ሕጂ ኩሉ ንግደፎ እሞ እስኺ እንታይ ክትሕግዝኒ ትኽእሊ ሕጂ? ኣነ እሞ እንታይ እሓግዘካ ወሪዱኒ። እዋእ፣ ናይ ልቢ መሓዛ ዶ ኣይኮንኩን ኣቲ ሳብሪ? ናይ ልቢ መሓዛይ ነይራ ተትኸውን ክሳብ ሕጂ ምፍልላይኩም ከይነገረትኒ ኢልካ ትሓስብ? ሕጂ እሞ ዋላ ሓንቲ ዲኺ ክትሕግዝኒ ዘይትኽእሊ? ተቐበልያ እንዶ፣ ንዓይ ሰኪፍኪ ከይትኾኒ። ኖ፣ ኣገዳሲ ዶ ዋላ ኣይኮነን። ኣርያም ከይትኸውን ዲኻ ፈሪሕካ? ኣይኮነን፣ ምናልባት ሰኪፍኪ ከይትኾኒ። ኡፍ። ረብሸካ ዶ ንዓኻ ኸኣ? ሽግር የብሉን። ንዓኺ ደኣ ረቢሾም እምበር። ሰብ ሎሚ ሓንሳብ ምቕባል ተኣቢኻዮ ደጋጊሙ እዩ ዝድውለልካ፣ ዋላ ሓንቲ ይርድኦን እዩ። ዘይምቕባል ከኣ ቁሩብ ክብድ እንድዩ ዝብል ኮይኑ። ዋላ ተቐቢልኪ እኮ ተዘራርብዮም ነይርኪ። እንታይ እሞ ጽቡቕ ከይትዛረቡ እዮም ሰብ ሎሚ ስቕ ኢሎም እዮም። ደሓን ንግደፎ ንሱ። እንታይ ተገበርና እዩ ሕጂ ዝሓይሽ? እንታይ እሞ ክንገብር ኢና? ደሓን ኣነ ክረኽባ ክፍትን እየ። በጃኺ ዋላ ረኺብኪ ዲኺ ዋላ ገለ ጌርኪ ዲኺ ክትዘራረብያ ካልእ። ክፍትን እየ ደሓን ኣቢ፣ ንስኻ ጥራይ ኣይትሻቐል። እንታይ ኮይነ ዘይሻቐል ኣቲ ሳብሪ? መሓዛኺ እኮ ብልበይ እያ ትጸቕጥ ዘላ። ንነብሳ ኣይትበል። ኣነ ንዓኻ ክትከስረካ የብላን እየ ዝብል። መዓስ ኢኽን ክትራኸባ ሕጂ? እንድዒ ደሓን ዋላ ገዛ ከይደ ክድውለላ እየ። በጃኺ ዋላ ምኽንያታ ጥራይ ንገርኒ፣ ካልእ ኣይደልን እየ። ደሓን ግድን ክሓታ እየ። እሞ እንታይ ንኺድ ዶ? ደሓን ንዓኺ ከኣ ግዜ ሒዘኪ። እንታይ ካብ መዓልቲ ናብ መዓልቲ ዳፈዘዝኪ ትኸዲ ኣለኺ? ሳምሪ ንኣቤል ረኺባቶ ነይራ። እሞ ነጊራቶ ድያ? ዋላ ሓንቲ ይበለቶን መስለኒ፣ ግን ተፈራርሓኒ ኣላ። እንታይ ደኣ በለታ እስከ ተፈራርሓኪ ደላ ንገርኒ። ክነግሮ እየ፣ ቁጽርኺ እዚኣ እንድያ፣ እስከ ሓዝያ ገለ ካብ ምባል ሓሊፋስ ብሓሳር እየ። ብኣካል ድዮም ተራኺቦም? ኣብ መንገዲ ገለ ማለት ግን? ኖ፣ ኖ፣ ካፈ እምበር ብሓንሳብ ኮፍ ኢሎም ርእዮም። ኦይ፣ እሞ ነጊራቶ ኣላ ደኣ ትብልኒ? ደጊመ ደጋጊመ ሽዑ ሽዑ ደዊለላ ምቕባል ኣብያትኒ። ፕሊዝ ኣይትጨነቒ። ክንደይ ግዜ ክነግረኪ ኣነ? ዋላ ትንገሮ። ኣታ እቲ እሱ ዝህስ ይረኣየኒ ኣሎ እምበር። ኦፍ ኮርስ፣ ንግዜኡ ደኣ ክጽለል እየ ክዓቢ ድዩ፣ ድሕሪኡ ግን ክለምዶ እየ ዘይልመድ ነገር ኣሎ ድዩ? ቀስ ኢሉ ከይፈልጦ እሞ ኣብ ካፈ ደኣ ድኩ ተብለሉ። ዋ፣ ማዕረ ክንደይ ዓሻ ኢልኪ ትሓስቢ? ዋ፣ ገለ እያ ኮይና ዘላ። ገለ እዩ ወሪድዋ ዘሎ እምበር ከምዚ ኣይነበረት። ደሓን ኣርያም፣ ሕጂ ፕሊዝ ስኺ ዘይነብስኺ ተሰኪምኪ ኣይትጨነቒ። እቲ ክኸውን ዝኽእል ክኸውን እዩ። እንታይ እሞ ክገብር እየ? ፈትየ መስለካ? ምግዳስ እንዶ ኣቋርጺ። ካብ ህይወትኪ ዝዓበየ ወላ ሓንቲ ነገር የለን። ኣብዚ ሕጂ ግን ኣቤል ዝቐርበኒ ዘሎ ኣብ ቀረባ እዩ ክህሰ። ደሓን ኣይህሰን እዩ። ሰብኣይ ምዃኑ ፍለጢ ዶ? ከም ኣፍካ ግበረሉ። እንታይ ኢና እሞ ክንገብር እኮ እዩ ጨኒቕና ዘሎ እታ ሴማ። ስቕ ኢልና ከይንዕዘቦ ከኣ ሳብሪን ትፈታትነና ኣላ። መን ሳብሪን እዚኣ? እታ ናትካ ሳብሪን እምበር መን ደኣ? ሕጂ ኸ እንታይ እያ ገይራ? ኣርያም እናሓለፈት ኣቤል ምስ ሳብሪን ሻሂ ክሰትዩ ሪኣቶ። እንታይ ትብል ኣላ? ኮፍ ኢሎም ሻሂ እንዳሰተዩ? ገርመካ እዩ። እንታይ ዝበለ ህልኽ ሒዝዋ ዘሎ እኮ ገሪምኒ። ዋ፣ ኣይ እዛ ጓል እዚኣ ብኢደይ እንድያ ክትጠፍእ። ኖ፣ ከምኡ ክትገብር የብልካን እንድዩ። እውን ኣትፈልጥን እንታይ ክትገብር ክትቕበለካ። ሰበበኛ እንድያ እዛ ጓል። ኣብ ዘይ ሰይጣን እያ ክተእትወኒ። ኣታ ሰብ ሓይሊ መፍትሒ ኣይኮነን በጃኻ። እዚ ብጥበብ ኢና ክንፈትሖ ዘለና። ጥበብና እንድያ እሞ ሴራቶ። እንታይ ኢና ክንገብር? ኣንዳ ዋላ ትንገሮም እየ እኮ ድብል ዘለኹ። ኣነ ኸኣ ባዕልና ንንገሮም ንስኻ ከይቀደም እንትና ዝብለካ ዘለኹ። ምዃኑ ደይተርፎ እዚ ስለምንታይ ኢና ስቕ ኢልና ስቓያትና ነጋፍሕ ደለና? ኣርያም ትደልዮ የላን። እዚ ኢኻ እቲ ጸገም። ኩሉ እኮ እዩ ጸገም ኮይንና ደሎ። ካብ ጸገም ክትወጽእ ኸኣ ካብ ፍርሒ ክትወጽእ ኣለካ። እሞ ንስኻን ኣርያምን ኢኹም ክትፈትሕዎ ዘለኩም። ኣነ ደኣ ምፍራሕ እኮ ገዲፈ እየ። ኣርያም እያ ምሕጋዝ ኣብያትኒ ደላ። ጽቕጥ ኣብላ እንዶ እዋእ። ትር በል ንስኻ ኸኣ። እንታይ ኢለ እየ እሞ ክተርር? እዛ ጓል እዚኣ እኮ ኣነ ዝእውድ ኣይኮንኩን። እሞ ተታሒዝኩም ኣብ ጭንቀት ተደሪብኩም ክትነብሩ ኢኹም። ከምዚ ኢልና እሞ ስጋዕ መዓስ ኢና ክንቅጽል? እንድዒ፣ ሕጂ እውን እቲ መፍትሒ ግን ኣብ ኢድካ እዩ ዘሎ። እንታይ እዩ? ውሳነ እዩ መፍትሒ። ወስን ክትቀስን እብለካ ኣለኹ ኣነ። ኣንታ ሴም ዓርከይ፣ ከመይ ጌርካ ከም ዝውሰን እኮ እዩ ሕርብት ኢሉኒ ዘሎ። ንባዕልኻ ክትውስን እኮ ኢኻ ስጋዕ ሕጂ ዘይኣመንካ። እንተኾይነ እሞ ዘይኣምን። ርግጸኛ ኢኻ፣ ትኣምን ኔርካ ምወሰንካ። ኡፍ፣ ጭንቀት፣ ኣታ ኩሉ ዘረባታትካ እምበር ክብርትዓኒ ጀሚሩ። ንምንታይ እሞ ብርትዓካ? ትሃድመሎም ጥራይ ዘለካ። ከምኡ ኣይኮነን ኣታ ሴም ዓርከይ። እሞ እንታይ ትብሎ እኮ ቀሊል እኮ እዩ፣ ምትግባር እኮ እዩ ከቢድና ዘሎ። በጃኻ ወስን፣ ወስን፣ ወስን። በቃ ካልእ ኣማራጺ የብልካን፣ ወስን። ንዓኻ ኸኣ በጽቢጸካ ታሴም ሓወይ። ሽግር የብሉን ሲልቫና፣ እንታይ ኣሰከፈኪ? እንታይ እሞ ክገብር? ዓርክኻ እኮ የግድዐኒ። ክትቅበልዮ ደይትፍትኒ? ብጣዕሚ እዩ ዝሃስየኒ ዘሎ። ኣነ ሕማቕ ኣለኹ። እርድኣኒ። ግን ንምንታይ ክትርስዕዮ ደይትፍትኒ? ዘይፈተንኩ ዶ መስለካ? ምኽኣል ደኣ ኣብዩኒ እምበር። ከም ተፍቅርዮ ግዜ ዝወሰደልኪ፣ ንኽትርስዕዮ እውን ክንድኡ ግዜ የድልየኪ እዩ። ክንዲ እቲ ከፍቅሮ ዝወሰደለይ ግዜ ክርስዖ ክንድኡ ክሳቐ ክጸንሕ ኣይክእልን እየ። ምፍታን እዩ እኮ። ፈትንዮ። ተዝኽእሎ ካብ መጀመርትኡ ክብረተይ ዋጋ ዕዳጋ ኣይመእተኽዋን። እሞ ከምዚ ኢልኪ ኪንዮ ጭንቀት፣ ኪንዮ ሕማም ምምጻእ ዋላ ሓንቲ ትገብርዮ ነገር የለን። ዓርክኻ ጨኪኑ። ከምኡ ኣይትበሊ። ንሱ እውን ናቱ ምኽንያት ኣለዎ። ብንጹር እሞ ምኽንያቱ ዘይትነግረኒ? እዚኣ ንሱ ጥራይ ክምልሳ ድኽእል። ንስኻ ከምኡ ኣይትዛረቦን ዲኻ? እንታይ ኮይነ እሞ ዘይዛረብ? ግን ንሱ ዋላ እኳ ጽቡቕ ዘየሎ። እሞ ናብዚ ኩሉ ሽግር እኮ ባዕሉ እዩ ዝኣቱ ዘሎ። ሕጂ ግን ከምትን ከምትን ኢልና ክንፈርዶ ኣይንኽእልን። እንድዒ ወደይ፣ ኣነስ ተሃስየ። ትህሰዪ ከም ዘለኺ ይርድኣና እዩ፣ ግን በጃኺ ክትርስዒ ጥራይ ፈትኒ። ክንዲ ተቀራርበና ዲኻ ሕጂ ከምኡ ትብል ዘለኻ? ምቅርራብኩም ልዕሊ ማንም ኣነ ደልዮ። ግን በቃ ክኸውን ኣይክእልን እዩ። እንታይ እሞ እቲ ምኽንያት ሕራይ? ብጀካ ዩኤል እኮ እያ ክምልሳ ዝኽእል ሰብ ዘየሎ ኮይኑ። ኣነ ብጣዕሚ እየ ርግጸኛ። ክትነግረኒ ኢኻ ዘይደለኻ እምበር ንስኻ ጽቡቕ ጌርካ ትፈልጥ ኢኻ። ከመይ ኢለ እሞ ክፈልጥ እየ? ዓርክኻ እንድዩ። እንታይ ኮንካ ዘይትፈልጥ? እንታይ ደኣ እሞ ትፈልጥ ብዛዕባኡ? ከም ኣፍኪ ተዝኾን ክንደይ ደስ ምበለኒ። ሕጂ እንታይ ክትሕግዘኒ ትኽእል? ኣነ ክሕግዘኪ ዝኽእል ንኽትርስዕዮ ክድግፈኪ ጥራይ። ትጻወት ዲኻ ዘለኻ? ዋእ፣ እንታይ ኮንኪ ሲልቫና? ከመይ ቢሉ ጸወታ ክረኣየኒ? እንታይ ዝበለ ዕድል እዩ ገጢሙና። ገሪምኒ እዩ ዘሎ። ምቕባል እዩ እቲ ኣቤል ሓወይ። ከመይ ኢልና እሞ ክንቅበሎ ኢና ሲልዊ? ብጀካ ምቕባል ካልእ ኣማራጺ ስለ ዘይብልና እሞ። እንተኾይኖም ክልቲኦም ሓደ ዓይነት ውሳነ ወሲኖም ኣይሕስበክን? ሓሲበ እሞ እንታይ ከምጽእ? ሓሲብኪ ደኣ ፍታሕ ተምጽእ ሲልዊ። ክልተ ዘይፋለጡ ሰባት ሓደ ዓይነት ውሳነ ምውሳኖም ከጨንቐኒ ኣይክእልን እዩ። ኣነ እውን እኮ ይፋለጡ እዮም ይብል የለኹን ሲልዊ። ሕጂ በጃኻ ንረስዓዮም። ክንርስዖም ደይኮና ክንሃድም ኢና ንደሊ ዘለና። ኣንታ ኣቤል ሎምስ ማራ ትተርር ኣለኻ። በጃኻ ኣይተጨንቐኒ። ሕርበት እንድዩ እሞ ኢልኒ። እንታይ እሞ ክገብር? እንድዒ በጃኻ። ዓቕሊ ጥራሕ ሓግዘኒ። በቃ ሕራይ። ክኸይድ በሊ። ኣቤል ሓወይ በጃኻ ግደፈኒ። ሓወይ ከኣ ጀሚርኪ? ዋእ፣ ካበይ ናበይ እዩ እዚ ለውጢ? ክልቴና ብሓደ ክንከውን ኣይንኽእልን ኢና። ስለምንታይ ኢና ክንከውን ዘይንኽእል? ኣይኮነካን እየ። ዝጠቅም ሰብ ኣይኮንኩን። እንታይ ኮንኪ ኢኺ ዘይትጠቕሚ? ኣይጠቅምን እየ ክትብሊ ከለኺ እኮ ዋላ ንዓይ ክትጸርፍኒ ደለኺ። ኩሉ ነናቱ እዩ ዝሕሞ። በጃኻ ንዓይ ግደፈኒ ኣቤል። ክገድፈኪ ኣይኮንኩን ቆጺረኪ ሎሚ። ውሳኔ ከተፍልጥኒ እየ ደልየ። ኣታ ኣቤል፣ ውሳነ ደኣ መዓስ እየ ነጊረካ? ምቕባሎም እሞ የጸግሙኒ ኣለዉ ንዓይ። እሞ ንስኻ ምቕባል ተኣቢኻዮ ደኣ ኣነ እንታይ ክገብር ደልየ ኣለኻ? ዋእ፣ እንታይ እየ በዲለኪ? ኣነ ከይፈለጥኩ በዲለኪ ከይኮን። ኣነ እኮ በዲለካ። ይርዳእኒ እዩ። እንታይ ገይረኪ እሞ ትብድለኒ ኣለኺ ንዓይ? ንሳ ኮይና ዓቕመይ። እንታይ እሞ ክገብር? ዓቕምኺ ከምዚ ኣይኮነን ኣርያም። እታ ዝፈልጣ ኣርያም ኣይኮንክን ንስኺ። እሞ እዛ ዘይትፈልጣ ኣርያም እንታይ ክትጠቕመካ? ከም ቀደማ ክመልሳ እየ እኮ ዝደሊ ዘለኹ። ከይዳ እያ። ምሽ ንስኻ? ኣነ ከማን ክመልሳ ኣይክእልን እየ። እሞ ንምንታይ? ኣቤል፣ ዕድል ሓንሳእ እያ። ንስኻ ከሲረያ እየ። ሕራይ እሞ እንታይ እቲ ምኽንያት? ግዜ ኣይኮነን ክዛረበሉ። በጃኻ ንዓይ ግደፈኒ። ትጋገዪ ኢኺ ግን ዘለኺ ኣርያም። እፈልጥ። ሄሎ ዮኤል። ሲልቫ፣ ከመይ ቀኒኺ? ሕማቕ፣ ብጣዕሚ ሕማቕ ቀንየ። ርድኣኒ እዩ። እንታይ እሞ ክንገብር? ክንራኸብ ደልየ ኣለኹ። ንምንታይ እሞ ክንራኸብ ኢና ሲልቫ? ደልየካ ኣለኹ በጃኻ። በጃኺ? እዚ እኮ በጃኻ ዘድልዮ ጉዳይ ኣይኮነን ሲልቫና። እሞ ምርኻብ እኮ ኢኻ ትኣብየኒ ዘለኻ። ቁስልና ምጉዳእ ከይከውን እየ ኣነ ዝፈርሕ። ናይ መወዳእታ ጥራይ ንራኸብ። ድሕሪ ሕጂ ንራኸብ ኣይብለካን እየ። ሕራይ፣ ሕራይ ንራኸብ። ኣበይ ኢኻ ዘለኻ ሕጂ? ደሓን ከተማ እትየ ክድውለልኪ። በቃ ሕራይ። ሕጂ ክወጽእ እየ ካብ ገዛ። ከተማ ንራኸብ። ሕራይ፣ ኣይትደንጉይኒ ሽዑ።